سلام تخطيتي سي ام اكسترا شو لتوزيع سبورت حزنا لكم قريبنا لنا سناي مكتتال. أول بيلجماوي كلوب إنتر مارش إرترو بنيام غرماي زحلف سنبت أبتن فلما جيزي استساتفلو بعوت فاندربول مزازم زرخبلو باريس روبيخ مبل 15 ترتاب محز أبت بدها ودر بلوص وصيتي مزجبوم بنيام أبتن برخ زبلو تقردمت مورقتي مبل شابش كلتا زقات مول ودر حدا كابتوم بسلام نتودر زازمو تقردمتيوم أبتأ كلو بقعد زحت تودر عاوت إرتراوي تقردماي بزحزو درجة عقب مقانيو دحر تودر بزقبروك ألم حتى تحبيروم أبستربرو يؤمن بشكلتا كم زوار زقنزو نجريلن كم جمتي أزي بدهن كبيرن ودري تسبي عدلي جرجن زخون حما نجر أيقات منن زخون تسجم بزي مرأي دمايو نتود دراس تما إريكبل زدفر كابزو در بزي زخون حركات موت أي تبق نجر عفال ما يستافين مسكدام وتعشرة خوين وردي مزاميون بلوت نجريون أبز بنيام غرماي بولكو بلو درجة زحزلو ودر كلوبو إنتر مارش مسقداموت عسرته كلته تقررمتي اتيا بزحزنيا درجة حقوساتكم كونا لنا كلته أب قداموت عسرته كلته دما أب قداموت عسرة أتينا زدما أبعوتيوم أب جزء ودر أب كلمة كوجلة تزقات مزنبر كونتات ولا حد فرط أين برنن نقد ما يزنبر ورتات خطيلة ترى ززون نيرة بريدي ترى أب كلمة نتاي فتر كم زنبر السمع نيرة أب أرمبرج أب زنبر من قدي كزور ناي بحكي جهنم يقبل ببدان ده ناي تودر قليتو بنيام بزعبا زغصن أب زغصن عمل داغ ما يتصادفوا أب زود درامي كتب زهاب وحساب دما زمت عمتنا بزودر يملس هاي مثلا زفلتو نغري بلين زملسلو غزي نعمت هاديو ولا ساب كالي غزي بزي قدس حدا معلتكن داغماينا بزودر كملسي زودر كابتوم كالوت ودات استفليو زدما كابت صباقو كبل غليصو زخم زيلون كله بنيام غرماي صباح ربع 16 ميازيا ابيل جمعه بزكاد ني حدا معلت ودر روند فان ليمارغ استسبي ودر كساتفيوم ابز ودر دما تقردمتي 178 كيلومتر زرحكتا ودر كشفونيوم ابز ودر كاب بنيام غرماي بتوسخ كم بيلجماوي ميلان فورتين لاتيتشاوي توماس سوكوجينيس بيلجماوي ميلان منتين زامسول تقردمتي كساتفيوم ابز ودر مستاف قريبون كاب زلو تقردمتي اب درجات شايت زلعل نتون درجان زلو إرتراوي بنيام غرمايو بنيام عبد الرجاتات يسعي بزلو سسشعن سسميت سان شوعات النتبي عب شوعي ترتا زلو تقردا ما يكخون كلو بتدحري السرع اتيام بلا 4 درجة زركب لاتيفيا توم سوكو جينيسيوم زاود الدردما بنيام فالميتناي مدرخ عوت نايز عمت كوغانا تفلاتا جميتا زلا ودريا مخنياتو ابزوم نودر قريبوم زلو تقرمتي نبينام غرماي سقات كون زخل تقردا ما يلن بنيام ابز عمت كم نذكرو بسنك سدرابيتا غودياتنا بإرترا دحر مغاشو بقوص بركز زبلو كعوتلو مزقلو دراتيوم حليفومو كان مغاشو مستملسون مستياب عرفت تصنحو كلوبون ناي عوت سمي قاطيوم بمنبارو بقطتا امناي كلاسيك ناي ميمنت ودات سميداتو ابزوم ودات دما بنيام انصار تما بسرعه صوتو موداتم صنحو كماتي فاندربولن تادي بوكاچا كغتم تقسيبو احمقن ون ولاقوا ابوريم كريب تزيك على مستياب عرفت زنبرو غمت اتيقا ابزاتو عبيت ودات جينا مسبوعات كم زلو زمسكره درجاتات يحيزو بينام ابزناي صباح زكان حدا معلت ودر كساتف ممراصو عبن اقداسن نغريو لستقدر ماي حنت ناي مدرخ عاود رزت امانت ناي مقبر عقمن كتبل سلو تقلع توم زعبدو كم ناي تقدر ماي تاريخ تسرحلهم تحتت ناي ولو ترودات ان قربو يموت مهلهم بنيام كسابت غزيت ياب ترز بقعتك مت كحتتيوم عم بدا كعس اغرنا شوتو درك يزقاطهم ماتقعتي امنا اشتودات كسلو بمقبار شوتو مزغبهم رست امانتهم مريسوم نابزن ورون كمناس تملسو بقصري ازيوم زحتيوم بنيام غرمايون ابزاناي صباح وددر ناي صمرغامو ناي زعمت فتيحو نابتي تاريخ سرحلو كمنا كملزي حتتالو እዚ ጽባሕ ረቡዕ ብንያም ግርማይ ዝሳተፈሉ ውድድር ሮንደ ቫን ሊምበርገ ኣብ 1919 ከውድድር ዝተኣታተወ ኮይኑ ሎሚ ዓመት መበል 77 ጊዜኡ ዝካየድ ብማሕበር ቅዲ ምሽክለታ ዓለም ናይ 1.1 ሓይል ፈረስ መልክዕ ዘለዎ ውድድር እዩ። ኣብ ዝሓለፉ ዓመታት ነዚ ውድድር ዝተዓወቱ ተቐዳደምቲ ምስ ንዕዘብ ድማ ኣብ 2017 ቤልጂማዊ ወንት ቫን ኣርት፣ ኣብ 2018 ሆላንዳዊ ማቲው ቫንደርፖል፣ ኣብ 2019 ሮማንያዊ ኤድዋርድ ሚሸል፣ ኣብ 2021 ቤልጂማዊ ቲም
ሚልነር ኣብ 2022 ቤልጅማዊ ኣርናውድ ዲላይ ኣብ 2023 ቤልጅማዊ ገርበንቲዩስን ዝሓለፈ ዓመት ድማ ሆላንዳዊ ዲላን ግሩኖቨግን ነዚ ውድድር ተዓዊቶምሉ ነይሮም። ኣብዚ ውድድር ቀዳማይ ኮይኑ ዝዕወት ተቐዳዳማይ 125 ናይ ሽዑ ነጥቢ ዝረክብ ሓላፊ ብቕዓት ተቐዳደምቲ ቤልጅማዊት ክለብ ኢንተርማርሽ ኣይከ ቢዝበክ ንህልው ኩነታት ቢንያም ግርማይ ምስ ናይ ጽባሕ ውድድር ኣመልኪቱ ኣብ ዝሃቦ መግለጺ ምስ ቢንያም ናይ ምዕዋት ተርፋን ከልወና ኣሎ ይኹን እምበር ኣብ ህይወቱ ንመጀመርታ ግዜ እዩ ኣብ ፓሪስ ሩቤክ ዘዊሩ ካብቲ ናይቲ ውድድር ድኻም ከመይ ተሓዲሱ ከም ዘሎ ክንጽብዮ ኣለና ነዚ ውድድር ጽቡቕ ገይሩ ሓሊፉሎ ንቡር ምሕዋዩ ድማ ሓያል ነጥቢ እዩ እዚ ድማ ንረቡዕ ብጥንቃቐ ተስፋ ክህልወኒ ይገብረኒ ነቐፍቲ ክንከውን ተደሊና ኣብዚ ናይ ውድድር ዓመት ቅጽበታዊ ውድድራት ኣቀማምጥኡን ማዕረግ ከም ዘይነበረ ክንድምድም ኣለና ኣብዙር ኣልገርቨን ጀንቶ ቨልገምን ጥራዩ ብሉጥ ደረጃታት ሒዙ ኣብ ተንካልኦት ውድድራት መብዛሕትኡ ግዜ ከምቲ ኣብዙር ዝነበሮ ብልሒ ጎዲልዎ ነይሩ ስለዚ ድማ ቢንያም ብሉጥ ደረጃ ክሕዘልን ካብ ዝነበሩ ውድድራት ንስክላቦ ኪሩ እዚ ናይ ዝዓመት ደኽበታቱ ግን ካብ ሕጂ እንዳሓር ከመሓይሽ ኣሎ ክብል ገሊጹ ቪስበክ ኣብ ናይ ክላሲክ ውድድራት ዝነበሩ ናይ ቮልታ መስመራትን ንቅጽበታዊ ውድድር ዘማልኡ ከም ዘይነበሩ ብምግላጽ እታ ጋንታ ንዙር ፈረንሳ ኣብ እትዳለወሉ ኣብ ዘላቶ ግዜ ናይ ቢንያም ግርማይ ዝደምቀሉ ግዜ ብሕጂ ምዃኑ ረዲኡ ኣብ ናይ ሎሚ መዝዱር ፈረንሳ ቢንያም ግርማይ አንጻር 2023 ንቀጠልያ ማልያ ናይ ነጥቢ ማልያ ዝተዓወቱ ያስፐር ፊሊፕሰን ጥራይ ኮነን ክብሩ ንምዕቃብ ክቃለስ እቶም ኣብዚ ዓመት ኣብ ጥርዚ ቆመኖኦም ዝርከቡ ጆናታን ሚላንን ቲም ሚርለርን ውን አንጻር ቢንያም ክሳድ ንክሳድ ዝተሓናነቑ እዮም ስሎቬናዊ ቻምፒዮን ዓለም ታዴ ፖጋቻ ኣብ ወርሒ ሓምለ ቅድሚ ምስ ዮናስ ቪንጋርድ ኣብ ዝተለምደ ህልኽ ምእታኡ ኣብዚ ናይ ጽድያ ወርሒ አንጻር ማቲው ቫንደርፑል ኣብ ቅልስ ተጸሚዱ እዞም ክልተ ተቐዳደምቲ ዛጊት ኣብዚ ዓመት ኣብ ሰለስተ ናይ ሞኒመንት ውድድር ክራኸቡ ከለዉ ቫንደርፑል ኣብ ሳን ሬሞ ፓሪስ ሩቤክን ኣብ ልዕሊ ፖጋቻ ጸብለል ክብልን ከሎ ፖጋቻ ድማ ኣብ ዙር ፋልንደርስን ንቫንደርፑል ሲዕርዎ እዩ ዝተርፈኦም ክልተ ናይ ሞኒመንት ውድድራት ድማ ሌጀ ባስቶኔ ሌጀን ኤል ላምባርዲያን ኮኾናይን ፖጋቻ ንበዳህነት ነቲ ናይ ሰንበት ውድድር ኣመልኪቱ ኣብ ዝሃቦ መግለጺ ናይ ሰጣሕ ጎልጎል ውድድር እዩ ብመሰረት ዓቕምታትን ቅድሚ ሕጂ ኣብ ዘካየድኩም ውድድራት እዚ ዝሓለ ውድድር የካይደ ኣብዞም ናይ ኮፕልስቶን ውድድራት ኣካላትና ብዙሕ መሳርሓት እዮም ዝሓልፉ ስለዚ ንፓሪስ ሩቤክ ሓደ ካብቶም ዘጋጠሙኒ ዝሓለ ውድድራት የስርዖ ይኹን እምበር ኣብዚ ዓመት ዝደለኽዎ ተመክሮ ንኻልእ ግዜ ክጥቀመሉ ይክብል ገሊጹ ብዘይካዚ ፖጋቻ ንቫንደርፑል ልዑል ክብርን ፍትወትን ከም ዘሎ ኣይሓብእን ፖጋቻ መግለጺኡ ቫንደርፑል ዓብይ ቻምፒዮን እዩ ኣብ ዓለም ካብ ዘለዉ ብሉጻት ተቐዳደምቲ እዩ ኣነ ኣንጻሩ ምጽዋተይ ድማ ዓብይ ክብሪ ይስምዓኒ ቅድሚ ሕጂ እውን ገሊጬ ነይረ ኣብዚ ግዜ ቆልዓ እንተዝነብር ነይረ ቫንደርፑል ከም ናተይ ሞዴል ምርኣኸዎ ነይረ ክብል ኣብ ልዕሊ ቫንደርፑል ዘሎ ኣድናቆት ገሊጹ ኣብ ፓሪስ ሩቤክ ኣብ ልዕሊ ታሪክ ፖጋቻ ማይ ዝመልኣ ጎማ ዝደርቤ ደጋፊት ንነብሲ ናብ ፖሊስ ከም ዝረከበ ቢቢ ስፖርት ኣፍሊጡ ጾታ ንኽዛዘም 23 ማይልስ ምስ ተረፎ ቫንደርፑል ታሪክ ፖጋቻን ጽፉሉን ዝነበረ ጋግ ንምክፋሕ ኣብ ዘጓየሉ ዝነበረ ግዜ እዩ ኣብ ጸግዕቲ መንድያታት ካብ ዝነበረ ሓደ ደጋፊ ማይ ዝመልኣ ማይ ተደርቢዎ ቫንደርፑል ኣብ እዋኑ ዓወት የቅዱሶ ብምንባሩ ነቲ ኣብ ልዕሊኡ ዝበጽሕ በደል ተጻዊሩ ጉዕዙ ቀጺሉ እዩ ኣብ ዓወት በጺሑ ይኹን እቲ ነቲ ተግባር ዝፈጸመ ውልቀ ሰብ ብሶኒ ናብ መደበር ፖሊስ ዌስት ፍላንደርስ ኢዲሂቡ ቫንደርፑል ድሕሪ ምዛመት ውድድር ነታ ኣብ ልዕሊኡ ዝተደርበየ ጥርሙዝ ናይ ማይ ዳግራ ብእምኒ ዝተሃረምኩ ክብል እዩ ገሊጹ እቲ ጥርሙዝ ዳርጋ ሙሉእ ነይሩ ክብደቱ እውን ክባብ ፍርቂ ኪሎ ኣቢሉ ዝከውን ሓደ ሰብ ክድርብዮ ከሎ ቀሊል ኣይኮነን ክብል ብምረት ገሊጹ ፖሊስ ናይቲ ከባቢ እቲ ገበነኛ ገዛ ርእሱ ኢሉ ድሕሪ ምሃቡ ኣብ ዘውፅኦ መግለጺ እቲ ንቫንደርፑል ጥርሙዝ ደርበየ ሰብ ኣብ ትሕቲ ቀይሉ ውዒሉ ኣሎ ወግዓዊ ክስ እውን ቀሪቡሉ ኣሎ ንሱ እውን ቃሉ ሂቡሎ ክብል ገሊጹ ድሒሮም ዝማዕበሉ ዜናታት ከም ዘነጽርዎ እቲ ነብሱ ከም በደለኛ ዝረከበ ደጋፊ ከም ማእሰርቲ ነጻ ክበሃል እንከሎ 350 ዩሮ ግን ክኸፍል ኣብ ውሳነ ተበጺሑ ቫንደርፑል ነቲ ኣብ መንገዲ ዘጋጥሞ ክሳብ ምውዳቕ እውን ከብጽሖ ዝክእል ዝነበረ በደል ተጻዊሩ እዩ ቻምፒዮን ዓለምን ክብሪ ዙር ፈረንሳ ንምዕቃብ ኣብ ምድላዋ ዝርከብ ታዴ ፖጋቻ ብልዕሊ ሓደ ደቂቕ በሊጹ ካልኣይ ናይ ሞኒመንት ዓወቱ ናይዚ ዓወት ኣመዝጊቡ ብሸሞንተ ናይ ሞኒመንት ዓወታት ምስ ታዴ ፖጋቻ ተመዓራርዩ ዝርከብ ቫንደርፑል ኣብ ግዜ ጾታ ካብ ደገፍ ተመሳሳሊ መጥቃዕቲ ክፍጸመሉ ኣብ ፓሪስ ሩቤክ ንፈለማ ግዜ ይኮነን ኣብ ታሕሳስ 2023 ኣብ ውድድራት ሳይክሎክሮስ ቫንደርፑል ደን ኣብ ልዕሊ ደገፍቲ ጥፍጣፍ ከተፍእሉ ተራእዩ ዘቕርቦ ምክንያት ድማ ኣጥዕም ተኣኪቦም ዝነበሩ ደገፍቲ ብተረጋጋሚ ይሸድዎ ከም ዝነበሩን ፈሳሲ ዝመልኣ ነገራት ከም ዘረበይሉን ኣብ እዋኑ ገሊጹ ኣብ ወርሒ ሚያዝያ ኣብ ዝተኻየደ ናይ ክላሲክ ውድድር ዙር ፋልንደርስ ካብ ደገፍቲ ቢራ ተደርቢዎ ኣብ ሰዓበት ወርሒ እውን ኣብ ኢስሪ ሳክሶ ክላሲክ ካብ ኮረሹ ወሪዱ ምስ ደገፍቲ ክጓራፈጥ ተራእዩ ቫንደርፑል ድሕሪ ናይ ሰንበት ዓወቱ ብደገፍቲ ተረጋጋሚ ኣብ ልዕሊ ዝወር ዘሎ መጥቃዕታት ደው ክብል ይጸውዑ ቫንደርፑል ኣብ ጻውዕቱ
ገለ ነገር ግብር ኣሎ ሰባት ኣብ ፀግዒ ፅርግያታት ኮይኖም ጥፍጣፍ ክተፍኡልናን ማይ ክግጭውናን ልሙድና ኮነ ይመፅእ ኣሎ ኣብዚ በፂሕና ብቕጡፍ ስጉምቲ ክውሰድ ድማ ይፅዋዕ ኣለኹ ክብል ብምረት ገሊጹ ኣብቲ ኣብ ሰሜናዊ ክፋል ፈረንሳ ዝተኻየደ ፓሪስ ሩቤክ ከባቢ 500,000 ተዓዘብቲ ብኣካል ተረኺቦም ነቲ ውድድር ከም ዝተዓዘብዎ ይፍለጥ ዝኽበርኩም ሰማዕትና ነዛ ቻነልና ሓደሽቲ ዝኾንኩም ላይክ ሼር ሳብስክራይብ ብምግባር ተኸፈልቲ መደባት ንኽትኮኑ بخبرنا قدام